طيب، السلام عليكم ورحمة الله وبركاته. الإخوة والأخوات، الدرس 26، መበል ደርስ መፅሓፍ ሽዱሽተ፣ الدرس 26، ደርስ 26 ክንቕፅል ኢና። ካብ الجزء السادس፣ ኮርስ ሓደ፣ ሻድሻይ መፅሓፍ ኮርስ ሓደ ንጅምር ኣለና። في معهد اللغة العربية። ሕጂ እንታይ ኣብቲ معهد اللغة العربية ወይ ኣብቲ ኢንስቲትዩት ናይ ሉቓ ዓረብያ እንታይ ከም ዝርከብ፣ እንታይ ዓይነት ቃላት ኩሉ ንምሃር ኢና። ቅሳ في معهد اللغة العربية። ማዕሃድ ቤት ትምህርቲ ማለት እዩ። ማዕሃድ ቤት ትምህርቲ። ቤት ትምህርቲ። ማዕሃድ ድማ ንዝኾነ ዋላ ኢንስቲትዩት ማዕሃድ፣ ማዕሃድ ኮምፒውተር፣ ማዕሃድ ገለ ትብል። في معهد اللغة العربية። ሕጂ ኣብ معهد اللغة العربية እንታይ እዩ ክንብል? ቂራኣ። ሕጂ እንታይ ክምህረና እዚ ደርስ? ቀዳማይ ነገር ከመይ ጌርና ጽቡቕ ቂራኣ ከም ንገብር። ድሕሪ ቂራኣ ድማ እቲ ነንብቦ ዘለና ንርድኦ ዶ ዘለና ወላ ላ። ድሕሪኡ ድማ እንተ ደኣ እቲ ቅድሚ ሕጂ ዝወሰድናዮ ኩሉ እዚ ናይ ሙፍረድ፣ ጀምዕ፣ ገለ ገለ ንሱ ክሕግዘና እዩ ኣጸቢቕና ክንፈልጦ ነቲ ነገር። ሕጂ من يقرأ أول سطر ክሳብ ኣብዚኣ፣ ካብዚኣ ክሳብ እዚኣ፣ من هنا لهنا። حضر أحمد من بلده في بداية العام الدراسي. أيوة، حضر أحمد من بلده في بداية العام الدراسي. والتحق بمعهد اللغة العربية. أيوة، እንታይ ማለት እዩ? حضر أحمد. እወ፣ حضر أحمد፣ حضر መጺኡ ኣሕመድ ካብ بلده፣ بلده ድማ ሃገሩ፣ ዓዱ፣ في بداية العام دراسة፣ ኣብ دراسي። دراسي። في ኣብ ማለት እዩ፣ بداية ድማ ኣብቲ መጀመርያ ማለት እዩ። እወ። بداية ኣብ መጀመርያ፣ عام ድማ ዓመት ማለት እዩ። عام دراسي። عام دراسي ኣብቲ መጀመርያ ዓመት። ኣብቲ دراسي እንታይ ማለት እዩ? دراسي ድማ፣ دراسي ትምህርቲ። ኣብቲ መጀመርያ ናይ ትምህርቲ ዓመት። ኣይዋ፣ ናይ መጀመርያ፣ እወ፣ ኣብቲ መጀመርያ ናይ ትምህርቲ። ናይ ትምህርቲ ዓመት ናይ ትምህርቲ፣ እወ። ኣይዋ፣ ዓመት ናይ ትምህርቲ። ዓመት ናይ ትምህርቲ፣ እወ። ኣይዋ፣ عام دراسي ዓመት ናይ ትምህርቲ። في بداية العام الدراسي። እወ። ድሕራይ ከ? والتحق بمعهد። التحق ድማ ኣትዩ ወይ ጀሚሩ። التحق ኣርኪቡ ትኾን ኣላ እታ ቀንዲ መንሽሙኣ። እታ ትርጉማ ግን ኣባና ግን ኣትዩ ክንብላ ንኽእል፣ ጀሚሩ ኣትዩ። بمعهد ኣብቲ ቤት ትምህርቲ اللغة العربية። اللغة العربية ድማ ቋንቋ ዓረብ። እታ معهد እታ ቤት ትምህርቲ ናይ ቋንቋ ዓረብ ቤት ትምህርቲ እያ። ኣይዋ፣ ሕጂ እዚ ኣቡ ዓብደላ ኣጸቢቕና ንኸይድ። ክንደይ ፍዕል ትርኢ ኣለኻ ካብዚ ዘንበብካዮ? ክንደይ? حضر ሓደ፣ والتحق ድማ ክልተ። ኣይዋ፣ ሕጂ እቲ ፍዕል ዝገብር ዘሎ መን እዩ? እቲ ምምጻእ ኮይኑ ዋላ እቲ ጆይን ገለ ዝገብር ዘሎ መን እዩ? ኣሕመድ። ኣሕመድ። ሕጂ እቲ ፍዕል ክልተ ፍዕል ረኺብካ፣ ግን እቲ ፋዕል ሓደ እዩ፣ ምሽ? ኣሕመድ ጥራይ፣ ካልእ የለን። እወ። ሕጂ that's why ኣብዚኣ حضر أحمد ካብ በልኩ፣ ኣብዚኣ ድማ التحق أحمد ኣይብልን እየ። التحق خلاص እቲ ፍዕል ዝገብር ዘሎ ሓደ እንተኾይኑ፣ እቲ ፍዕል፣ እቲ ፋዕል ኣይድገምን እዩ። እወ። ብዛዕባኡ ንዛረብ ስለ ዘለና፣ ሕጂ ኣብዚኣ حضر أحمد ኢልካኒ፣ ኣብዚ ግን التحق أحمد ኣይበልካን። التحق بمعهد፣ خلاص፣ ርዱእ እዩ እቲ መን ከም ዝኾነ። تفضل። ذهب أحمد في الصباح إلى المعهد። ذهب ከይዱ፣ ኣሕመድ፣ في ኣብ፣ الصباح፣ صباح ድማ ንግሆ ማለት እዩ፣ إلى المعهد ናብቲ ቤት ትምህርቲ። وقابل أحد الطلاب። أحد الطلاب، خلاص، طلاب። እዚኣ نقطة، full stop. እንታይ ሕጂ? ذهب أحمد في الصباح إلى المعهد وقابل أحد الطلاب። እንታይ ማለት? ذهب ከይዱ ኣሕመድ፣ في الصباح ኣብቲ ንግሆ፣ إلى المعهد ናብቲ معهد ናብቲ ቤት ትምህርቲ፣ وقابل፣ قابل ድማ ረኺቡ ወይ ተራኺቡ፣ أحد الطلاب። طلاب ንብዙሓት ደይኮነን? እወ፣ طلاب ብዙሓት እዩ፣ ግን أحد ኢሉካ። أحد ይኸይድ ብሓንሳእ أحدا። أحد ሓደ ካብቲኦም ተምሃሮ ማለት እዩ። ካብቶም፣ ኦኬ፣ ሓደ ካብቶም ብዙሓት طلاب፣ ሕጂ ብዙሓት ተምሃሮ። ሓደ ካብ ተምሃሮ። ካብ ተምሃሮ። أحد الطلاب፣ ሓደ ካብ أيوه፣ ሓደ ረኺቡ። أيوه. ኦኬ፣ ንቅፅል። تفضل. ኦኬ፣ ኣሕመድ፣ ሕጂ ኣሕመድ ይዛረብ ኣሎ ማለት እዩ። እንታይ ኢሉ? እንታይ እዚ? صبح ከዓ ምስ ሓደ ካሊእ ይዛረብ ዘሎ። እንታይ ኢልዎ? صبحك الله። እወ፣ صبحك الله بالخير يا أخي። أيوه፣ ናቲ ሓደ ሽሙ ኣይጠቐሰን መን ምዃኑ፣ ግን ኢልዎ صبحك الله بالخير። ረቢ፣ يعني صبحك الله። ጽቡቕ ንግሆ ግበረልካ። እወ፣ ኸይር ዘለዎ ስብሒ ይግበረልካ። صبحك الله بالخير يا أحمد، يا أخي ኢሉ። እወ፣ صبحك الله፣ صبحك ድማ ንዓኻሲ የውግሓልካ ማለት እዩ። እዚ ንግሆ የውግሓልካ ኣላህ سبحانه وتعالى بالخير፣ ብጽቡቕ ነገር፣ يا أخي፣ ኣንታ ሓወይ። الطالب ድማ እንታይ ኢልዎ? أهلا وسهلا يا أخي። أهلا ድማ እዚኣ ትርጉመለይ፣ أهلا وسهلا ማዕኑ ንጥቀመላ ኢና፣ ግን እቲ ልክዕ ትርጉማ። أهلا وسهلا። أهل ማለት፣ أهل ማለት እንታይ እዩ? ስድራ ማለት። እወ፣ ስድራ። سهل ማለት ካብ ቀሊል። سهل ማለት ብዓረብ መፂኻ፣ ኖ፣ ኖ። እወ፣ ቀሊል እዩ። سهل ድማ ጎልጎል። سهل፣ سهول ንብሎ፣ سهل። ሕጂ ካብ እንታይ ዝመፀት እያ? أهلا وسهلا ማለት ዝመፀኻሉ ስድራኻ፣ ዝወረድካሉ ጎቦ ዘይብሉ ወይ ድኻም ዘይብሉ፣ ሰጥ ዝበለ سهل ማለት ካብኡ ተወስደ እዩ። نزلت أهلا وحللت سهلا ትብሉ ማለት ናብ ስድራኻ መፂኻ ናብ ሰጥ ዝበለ ወይ ድኻም ዘይብሉ ወይ ፅቡቕ ጎልጎል ናብኡ ወሪድካ ማለት፣ ስድራ ስድራኻ፣ እቲ ዓዲ ዓድኻ ማለት እዩ። أهلا وسهلا። ካብኡ ተወስደ እዩ። سهل ማለት ክበሃል እንከሎ፣ سهول ካብ سهل እዩ፣ أهل ድማ ካብ أهل እቲ ሂስቶሪካል ናቱ። ሕጂ እንታይ እዮም ዝብሉ? እንተ ደኣ ሞር ክገልፅዋ ደልዮም፣ نزلت أهلا፣ ናብ ስድራኻ መፂኻ፣ ونزلت وحللت سهلا፣ ኣብ سهل ዝኾነ ወይ ኣብ ድኻም ዘይብሉ ቦታ ወሪድካ ማለት። ሕጂ እዚ ዓቐበት ዘለዎ ወይ ጎቦ ወይ ድኻም ዘለዎ ቦታ ድኻም ኣለዎ፣ ግን እቲ سهل፣ እቲ ሰጥ ዝበለ ዓዲ ገለ ድኻም ዘይብሉ ተዕርፈሉ ቦታ ማለት እዩ። ሕጂ ካብኡ ዝመፀ እዩ أهلا وسهلا፣ ካብ ኣሕፂሮም ተወሲዳ። أيوه، شكرا. نزلت أهلا. ኦኬ፣ ኦኬ። يا أحمد، يا أخي፣ ኣንታ ሓወይ። أنا أحمد عبد الله من الفلبين. ኣነ ኣሕመድ ዓብዱላህ ይበሃል ካብ ፊሊፒን። الطالب: وأنا كمال نور الدين من تركيا. ኣነ ድማ ከማል ኑረዲን ይበሃል ካብ ቱርክያ። أحمد: هل أنت طالب في المعهد؟ ኣሕመድ ይሓትት ማለት እዩ ንከማል። ንስኻ ተምሃራይ ዲኻ ኣብዚ معهد ማለት እዩ። كمال: نعم، أنا طالب في المعهد. እወ፣ ኣነ ተምሃራይ ኣብዚ معهد። أحمد: في أي مستوى أنت؟ مستوى ጽቡቕ ኣለኹ? هو مستوى، أيوه، في أي مستوى أنت؟ في أي مستوى أنت؟ I think ኣብ ክንደይ ክፍሊ ኢኻ ማለት ድዩ? ኣብ ክንደይ ሌቨል? እንታይ مستوى? ሌቨል፣ مستوى፣ ሌቨል። ደረጃ፣ ደረጃ። ደረጃ፣ ኦኬ። ኣብ ክንደይ ደረጃ ኢኻ? ኣብ ምንታይ ደረጃ? ደረጃ ወይ ክፍሊ፣ ክፍሊ ከዓ ንብሎ። ኦኬ። ኣብ ክንደይ ደረጃ ወይ ኣብ ክንደይ ክፍሊ ኣለኻ? كمال في المستوى المقدمي مقدمي. متقدم. ያ፣ في مستوى المتقدمي. ኣብ ሙተቀዲም ማለት ኣብቲ ቀዳማይ ደረጃ ማለት እዩ። ኣድቫንስድ፣ ቀዳማይ ደረጃ፣ في المستوى المتقدم ኣለኹ ኢሉ ዳሕራይ። እዚኣ ሕጂ ኣብዚኣ ኑቕጣ ስለ ዘሎ እቲ ጁምላ፣ እቲ ዘረባ ተወዲኡ። في المستوى المتقدم። ሕጂ ይሓትት ኣሎ። ይሓትት ኣሎ ሕጂ። وأنت ንኣሕመድ ማለት እዩ። أنا طالب جديد። ኣነ ሓድሽ ተማሃራይ እየ። كمال متى حضرت إلى المعهد؟ መዓስ ጆይን ጌርካ ወይ ኣቲኻ ናብዚ ማዕሀድ? حضرت اليوم። ሎማዓንቲ ኣትየ። ኣብኣ ድየ በፂሐ ዘለኹ? እወ፣ መስለኒ። ኦኬ፣ ሕጂ መፂአ ኣላ። حضرت اليوم፣ ሎማዓንቲ ኣትየ። كمال هل قابلت عميد المعهد؟ ከማል ይሓቶ ማለት እዩ ንኣሕመድ፣ ነቲ ዓሚድ ወይ ነቲ ዳይረክተር ናይዚ ቤት ትምህርቲ ረኺብካዮ ዶ? ኣሕመድ نعم وقدمت له الأوراق። እወ፣ ኣረኪበዮ ከማን እቲ ወረቓቕቲ ወይ ድማ እቲ ዳኪመንትስ ናተይ ኣረኪበዮ። كمال هل عرفت مواعيد الدراسي؟ ያ ኣሎ። ክትከውን ኣለዋ ወላ? ፅቡቕ ኣለኻ። هل عرفت هل عرفت مواعيد ኖ፣ መዋዒዳ እንተ ኢልካ፣ መዋዒዳ እንተ ኢልካ፣ ኣቡ ወሊድ፣ ነዚኣ ያ ኻላስ ተጥፍኣ ኣለኻ። መዋዒዳ እንተ ኢልካ። ነዚኣ ያ፣ ኣይዋ። هل عرفت፣ هل عرفت። مواعيد። ኣይዋ፣ መዋዒዳ። مواعيد፣ مواعيد الدراسة። ኖ፣ መዋዒዳ እንተ ኢልካ ስቲል ኢግኖር ትገብራ ኣለኻ ንያ። ሕጂ መዋዒ مواعيد። ኣይዋ። مواعيد الدراسة بالمعهد። ኣይዋ። ፈሊጥካዮ ዶ? ሕጂ መዋዒድ ማለት መዋዒድ እቲ ቆፀራ ወይ ድማ እቲ ሰዓታት ናይቲ ቤት ትምህርቲ ፈሊጥካዮ ዶ? ኣይዋ። ለኣኑ መዋዒድ ሕጂ እንተ ደኣ ርኢና መውዕድ ሓደ ቆፀራ እዩ። መውዕድ። ጀምዕ ናይ መውዕድ ሕጂ እንታይ ክኸውን እዩ? መዋዒድ። መዋዒድ። እዚኣ እያ ናይ ግድን እያ። መዋዒድ። መዋዒድ። ኦኬ። أحمد لا يا كمال متى يبدأ الدرس الأول؟ لا يا كمال ኣይፈለጥክዎን ኢሉ። ሕራይ ተመሊሱ ይሓቶ ኣሎ ኣሕመድ። متى يبدأ الدرس الأول؟ መዓስ እዮም ዝጅምሩ ቀዳማይ ትምህርቲ? كمال الساعة 8 صباحا። ሰዓት 8 ናይ ንግሆ። أحمد كم عدد الدروس في اليوم؟ ኣሕመድ ይሓቶ ንከማል፣ ክንደይ ዓይነት ትምህርትታት ኣሎ ኣብ መዓልቲ? ዓደድ ቁፅሪ ዘይኮነን። እወ፣ ቁፅሪ። ክንደይ ቁፅሪ፣ ክንደይ ሳብጀክት ንወስድ ኣለና ማለት? ኣርባዕተ ድዩ፣ ሰለስተ ድዩ? ከምኡ ማለት እዩ። ከምዚ ሕጂ ማትስ፣ ኢንግሊሽ፣ ገለ ገለ ክንደይ ዓይነት ሳብጀክትታት ትወስድ? ከምኡ ተረዲኣትኒ። كمال خمسة دروس فقط። ሓሙሽተ ኮርሳት ወይ ድማ ሓሙሽተ ዓይነት ትምህርትታት فقط ንወስድ። فقط እንታይ ማለት? فقط ጥራሕ ማለት እዩ። أحمد وهل تدرس كل أيام الأسبوع؟ ኣሕመድ ይሓትት፣ ትመሃሩ ዶ ኩሉ መዓልቲ ኣብ ሰሙን ወይ ድማ ሰሙን ሙሉእ ትመሃሩ ዶ? ከማል لا። ኖ፣ هل تدرس ኢሉ። ሕጂ هل تدرس ንኣሕመድ ጥራይ እዩ ዝብል ዘሎ። ኣሕመድ ንከማል ይሓቶ ኣሎ። እዎ፣ ግን ኣሕመድ እንታይ ኢልዎ ምስ ሓተቶ? وهل تدرس وهل تدرس እንታይ ማለት وهل تدرس ትመሃሩ ዶ? ኖ፣ ትመሃሩ ዶ ትኸውን وهل تدرسون ምኾነት ነይራ። ኣብዚ ግን وهل تدرس ንዑ ጥራይ። ንዑ ጥራሕ። ትመሃር ዶ? ኣይዋ። ኦኬ፣ ትመሃር ዶ? ኣይዋ። ኩሉ መዓልቲ ሰሙን ሙሉእ ማለት እዩ። أيوه. كل أيام الأسبوع ሰሙን ሙሉእ ትመሃር ዶ? ከማል لا، يوم الخميس ويوم الجمعة عطلة. ሓሙስን ጅምዓትን ዕረፍቲ እዩ። ኣሕመድ وأين حجرات الدراسة؟ እቲ ክፍልታት ናይቲ ቤት ትምህርቲ ኣበይ እዩ? ከማል المستوى الابتدائي في الطابق الأول. المستوى الابتدائي እቲ مستوى እንታይ ኢና ዝበልና? ደረጃ፣ ቀዳማይ ደረጃ፣ ኤለመንተሪ ኣብ طابق الأول እዩ። ኣብ ቀዳማይ ደርቢ ማለት እዩ። ኣብዚኣ ሕጂ እንታይ ነይሩ? في المستوى፣ ከማሉ፣ መሓዩ ጀምሪ፣ ከማሉ። كمال المستوى الابتدائي في الطابق الأول المستوى. في الطابق الأول. في الطابق الأول والمستوى. والمستوى المتوسط. ሕጂ እዚኣ እኳ ኢልዋ ነይሩ መስለኒ፣ ከማል ኢሉ ኣገለና። እቲ ቀዳማይ፣ እቲ ኤለመንተሪ ወይ ቀዳማይ ደረጃ ኣብ ቀዳማይ ፍሎር፣ እቲ ማእከላይ مستوى المتوسط ማለት እቲ ማእከላይ ደረጃ في الطابق الثاني እንታይ ማለት እዩ? ኦኬ፣ እዚኣ ከንብባ ሕጂ ሳሕ? المتوسط ብሓደ እያ እዚኣ ግን ቆሪፆማ ስለ ዝኾነት እምበር ምስዚኣ ትኸይድ። والمستوى المتوسط. ኦኬ፣ في الطابق الثانية. في الطابق الثاني. الثاني. والمستوى المتقدم في الطابق الثالث. أيوة. እታ ቀዳማይ ደረጃ ኣብታ ካልኣይቲ ትርከብ፣ ካልኣይቲ ጠበቕ፣ እታ ካልኣይ ደረጃ ድማ ሓቀይ? المستوى المتوسط ማለት እንታይ ማለት እዩ? المستوى المتوسط. متوسط ማለት ማእከላይ። المستوى المتوسط እቲ ማእከላይ ደረጃ። ደረጃ ኣብ ምንታይ እዮም ዝመሃሩ? في الطابق الثاني. ኣብቲ ካልኣይ ጠበቕ ወይ ከዓ ኣብቲ ካልኣይ እንታይ እሞ ክንብሎ ኢና? ፍሎር በልዮ፣ ጠበቕ። ካልኣይ ፍሎር። والمستوى متقدم፣ እቲ ፋልማይ ደረጃ ከዓኒ ኣብቲ ጠበቕ ሳልሳይ ይርከብ። متقدم እንታይ ማለት እዩ? ቀዳማይ ደይኮነ? ኖ፣ مستوى ኢልና ሌቨል። متقدم እቲ ኣድቫንስድ። متقدم ኣድቫንስድ ማለት እዩ? እወ፣ متقدم ኣድቫንስድ። ትግርኛ እንታይ ንብሎ? ኣድቫንስድ ማለት ዝለዓለ ደረጃ? ዝለዓለ ደረጃ። ዝለዓለ፣ እወ፣ እቲ ዝለዓለ ደረጃ ድማ ኣብ ሳልሳይ። ኣብ ሳልሳይ ክፍሊ ይርከብ ወይ ኣብ ሳልሳይ ጠበቓ ይርከብ። متقدم. أحمد، شكرا لك على هذه المعلومات. ኣሕመድ ከኣ ኢልዎ፣ የቐንየለይ በዚ ዝሃብካኒ ማዕሉማት ወይ ኢንፎርሜሽናት። كمال، عفوا يا أحمد، وأتمنى لك نجاح في تعلم لغة القرآن. ከማል ከኣ ከምዚ ገንዘብካ ወይ ዌልካም ኣሕመድ፣ ይምነ ነጃሕ ክትረክብ ኣብዚ ናይ ታዕሊም ሉቓ ናይ ቁርኣን። ይምነየልካ። ይምነየልካ። لك. ኣይዋ። እዚ متقدم ኣድቫንስ እዩ። ካብ ምንታይ ዝመፀ? ኣንፃር ናይ متأخر። ኦኬ። ኣነ ከዓ متقدم ሲ ከምዚ ናይ መጀመርያ መሲሉኒ። ኦኬ። متقدم፣ متأخر። متأخر ድሑር፣ متقدم ኣድቫንስ። طيب. تعلموا العربية وعلموها الناس. أيوة. تعلموا. ያ ተዓሊምኩም ዓረብ። تعلموا፣ ሕጂ እንታይ تعلموا? ንሓደ ተዝኸውን እንታይ ምበልና ነርና? እዚ ኣምሪ፣ ፍዕል ኣምሪ። ንሓደ ተምሃር ክብል እንታይ ይብል? እዚ ጀሚዕ እዩ ስለ ዘሎ ሓደ። እዎ፣ ኣብ ሓቂ ማሻኣላ። ንሓደ ኸ እንታይ ምበልኪ ነርኪ? ተዓለም። ተዓለም። ንጓል ክትኸውን ከ? ተዓለሚ። ኣይዋ፣ ተዓለሚ። ንክልተ ኸ እንታይ ምበልኩ ነይረ? ተዓለሙ። ኣልፍ። ተዓለ። ተዓለምታ። ኖ፣ ኖ፣ ኣብ መጨረሽታ ኣልፍ ወስኽላ። ተዓለም ኢልካ ንሓደ፣ ክልቲ። ተዓለሚ። ተዓለማት። ተዓለማ። ንክልተ። ተዓለማ ንወድ ንደቂ። ትእዝዝ እንከለኺ ንክልተ ሰባት። ተዓለማ። ክልቲ ኸ ንብዙሓት ከ? ተዓለሙ። ተዓለሙ። ሕጂ ትእዛዝ እዩ።